ሰላም ለዝክረ ስምኪ ዘመን ክርጣይሙ መዝሙር 69 አምላኽ ምእንቲ ኸልወካ ዝቕርብ ጸሎት ማያት ክሳዕ ክሳደይ በጽሑ እሞ ኦ አምላኽ አድሕነኒ ናብቲ መርገጽ ዘይብሉ ዓሚቕ ሰልሚ ሰጥም ኣለኹ ኣብ ዓሚቕ ማያት ኣተኹ ማዕበላት ከዓ የጥሕለኒ ኣሎ ሓገዝ ደልየ ብምእዋየይ ደኸምኩ ጎረረይ ነቐጸየ ይመጸኒ ደኾን ኢለ ንዓኻ ንኣምላኸይ ከም ማዕዱ ኣዕንተይ ፈዘዛ በኸንቱ ጸልኡኒ ካብ ጸጉር ርእሰይ በዝሑ ጸላእተይ ብሓሶት የካፍኡኒ ክቐትሉኒ ዝደልዩ ሓያላት እዮም ኣረ ዘይከተልክዎ ክመልስ እኳ ግዲ ኾነኒ ኦ ኣምላኽ ንስኻ እሽነተይ ትፈልጥ ኢኻ በደለይ እውን ካባይ ኣይትሓባእን ወእግዚአብሔር ጐይታ ሰራዊት እቶም ዝጽበዩኻ ብኣይ ኣይሕፈሩ ኣንታ ኣምላኽ እስራኤል እቶም ዘምልኹኻ ብኣይ ኣይነውሩ ምእንታኻ ጽረፍ ኣለኹ ነውሪ ድማ ኣጐልቢብኒ ኣሎ ንሕዋተይ ጓና ንስድራይ እውን ጋሻ ኾንኩ ንቤትካ ዘሎኒ መንፈሳዊ ቅንኢ ከም ሓዊ የንድደኒ ኣሎ ጸርፍቶም ዝጸርፉኻ እውን ኣባይ ወደቐ እናበኸኹ ነፍሰይ ብጾም ኣሕሰምክዋ ሰባት እውን ጸረፉኒ ክዳን ሓዘን ለበስኩ ሰባት ድማ መመሰል ገበሩኒ ኣብ ፈቕድኡ ዘለዉ ብኣይ ይዛረቡ ሰኽራማትን ብኣይ ይጭፍሩ ኣነ ግና እግዚኣብሔር ናባኻ ይጸልይ ኣለኹ ኦ ኣምላኽ በታ ንስኻ ዝሓረኻያ እዋን መልሰለይ ከም በዝሕ ምሕረትካ መልሰለይ ከም ተስፋ ቓላትካ እተደሕነኒ ንስኻ ኢኻ እሞ መልሰለይ ከይሰጥምሲ ካብ ሰልሚ ኣውፃኒ ካብ ጸላእተይን ካብ ዓሚቕ ማያትን ኣናግፈኒ ማዕበላት ማይ ከየጥሕለኒ ማዕሙቕ ድማ ከይውሕጠኒ ኣብ መቓብር እውን ተቐቢረ ከይተርፍ ኣድሕነኒ ጐይታዬ ምሕረትካ ሰናኢ እሞ መልሰለይ ከም ዕብየት ርህራሄኻ ናባይ ተመለስ ወእግዚአብሔር ካብ ግልያኻ ኣይትተሓባእ ጸቢቡኒ ኣሎ እሞ ሕጂ መልሰለይ ናባይ ንዓሞ ኣድሕነኒ ካብ ኢድ ጸላእተይ ኣናግፈኒ ንስኻ ክንደይ ከም ዝተጻረፍኩን ከም ዝተነወርኩን እሞ ከም ዝሓፈርኩን ትፈልጥ ኢኻ ኩሎም ተጻረርተይ ኣብ ቅድሚኻ ኣለዉ ብጸርፊ ልበይ ተሰብረ ኣነ ኸዓ ተስፋ ቈረጽኩ ዝድንግጸለይ ሰብ ተጸበኹ ግና ሓደ እኳ ኣይነበረን ዘጸናንዑኒ ደልየውን ሰኣንኩ ኣብ መብልዒ ሓሞት ገበሩ ኣብ መብልዕየይ ሓሞት ገበሩ ምስ ጸማእኩውን መጺጻ ስተዩኒ እቲ ኣብ ቅድሚኦም ዝተቐረበ መኣዲ መፈንጠራ ይኹኖም እቲ ብበዓል ዘዳለውዎ ምሳሕውን መጻወድያ ይኹኖም ንሳቶም ከይርእዩ ኣዕንቶም ይዑራ ሓቋቑኦም እውን ኩሉ ግዜ ድኹም ይኹን መዓትካ ኣፍስሰሎም ረስን ቁጥዓኻ እውን የርክቦም መሕደሪኦም ይዕኖ ኣብ ድንኳናቶም ዝነብር ሓደ እኳ ኣይረኸብ ነቶም ንስኻ ዝቐጻዕካዮም ይሰግዎም ብዛዕባ ቃንዛቶም ንስኻ ዝወጋእካዮም የዘንትዎ ኣለዉ ብኹሉ ዝገበርዎ ሓጢኣት ፍረዶም ናብ ጽድቅኻ ኣይእተዉ ካብ መጽሓፍ ሕይወት ይደምሰሱ ምስ ጻድቃን ድማ ኣይጸሕፉ ኣነ መግዱር እየ ተስፋ ኸዓ ቈሪጸ ኣለኹ ኦ ኣምላኽ ኣልዕለኒ ኣድሕነኒ ንኣምላኽ ብመዝሙር ከመስጉኖ እየ ብምምሳው ከዓ ንዕቤቱ ኸዘንቱ እየ እዚ ንእግዚአብሔር ዝራብዕ ካብ ምስዋዕ ቀርንን ጽፍርን ዘለዎ ተፍንቲ ካብ ምስዋዕ ዝበለጸ ባህ ከብሎ እዩ ንትሑታት ነዝሪኦም ክሕጐሱ እዮም እቶም ንኣምላኽ ዘምልኽዎ ከዓ ይጸናንዑ እግዚኣብሔር ንድኻታት ይሰምዖም ነቶም ኣብ ቤት ማእሰርቲ ዘለዉ ህዝቡ ኣይርስዖምን እዩ ሰማይን ምድርን ባሕርን ኣብኡ ዝወሳወስ ኩሉን ንእግዚአብሔር ኣመስግንዎ ኣምላኽ ንኢየሩሳሌም ከድሕና እዩ ንኸተማታት ይሁዳ እውን ክሃንጸን እዩ እቶም ህዝቡ ኣብአን ክነብሩ እዮም ነታ ምድሪ እውን ክርስተይዋ እዮም ዘርኢ ባሮቱ ክወርስዋ እዮም
እቶም ዘፍቅርዎ ከዓ ኣብኣ ክነብሩ እዮም ኣሜን ሰላም ለዝክረ ስምኪ ዘመን ክርጣይሙ